ሰላም ሰላም ክቡራት ተኸታተልቲ፣ ከመይ ውዕልኩም? ሎም ምሳኹም ዘለኹ ቤን ሁረ። ናይ ሎም መዓልቲ መደብ ክቡር ፕረዚደንት ኢሳያስ ኣፈወርቂ ናብ ራሻ ዝገበሮ ምብጻሕ ከመይ ይመስል ኣብ ፖስት ኣውፅአ ነይረ። ልዕሊ 1000 ላይክ እንተ ደኣ ረኺበ ብዛዕባ እዛ ቪድዮ ክሰርሕ ኢለ ነይረ። 1400 ላይክ ስለ ዝገበርኩም ኣዝየ ደመስግነኩም። ቀፂለ እቲ መደብ ብዛዕባ እንታይ ነይሩ፣ ብዛዕባ እንታይ ተዘራሪቦም፣ ኩሉ ኢንተርቪው ዝገበርዎ ማለት እዩ። ሓፂር እዩ ነይሩ፣ ገና ናይ ኣርባዕተ መዓልቲ ምብጻሕ ስለ ዝኾነ ኣይተወደአን። እንተኾነ ግን ብዙሓት ሰባት ክፈልጡ ስለ ዝደለዩ ብዛዕባ እንታይ ነይሩ ሕፅር ዝበለት ኣምፂአልኩም ኣለኹ። ሓቢርና ንከታተል። ዝኾነ ርእይቶ እንተለኩም ኣብ ኮመንት ክትፅሕፉ ይምሕፀነኩም። ላይክ ሰብስክራይብ ከዓ ኣይትረስዑ። ላይክ ሰብስክራይብ ኮመንት ብጣዕሚ እዩ ዝሕግዘና። ሓቢርና ንከታተል። Colleagues, friends, we are glad to see you here in Russia, to welcome you to Russia. Are you getting the translation? ብመጀመርታ ክቡር ፕረዚደንት፣ ንራሻ ምምጻእካ ኣዝና ኢና ነመስግነካ፣ ሕጉሳት ኢና። ይበጽሓካ ኣሎ ድዩ ኢልዎ፣ ምክንያቱ ተርጓሚ ኣለዎ። ቭላድሚር ፑቲን ብራሻን እዩ ዝዛረብ ዘሎ፣ ከምኡውን ኢሳያስ ኣፈወርቂ ግን ቀጥታ ብእንግሊሽ ክዛረብ ስለ ዝኽእል ብእንግሊሽ እዩ ክዛረቦ። ገና ሕጂ እዩ ዝጅምር ዘሎ እቲ ናቶም ዕላል ማለት እዩ። ሓጻር ርክብ እያ ነይራ እዚኣ ኣብ ክሬምሊን ማለት እዩ። It's fine then. That's your first official visit to our country. So, Mister President, recently Eritrea celebrated the 30th anniversary of its independence, and it coincides with the day when our diplomatic relations were established, the relations between our countries. So allow me to congratulate you on that and to thank you that over these years, when you were at the helm of the country, the relations between our countries are getting stronger, and we should pay more attention to the development of economic and trade ties. But ሕራይ ክቡር ፕረዚደንት፣ ብመጀመርታ ንመበል 30 ዓመት ዋዕላ፣ 30 ዓመት ነጻነት ናይ ኤርትራ ስለ ዝጸንበልካ፣ 24 ግንቦት ማለት እዩ፣ ቅድሚ ዝሓለፈ ማለት እዩ፣ ቅድሚ ክልተ ሰሙን፣ መጀመርታ እንቋ ሓጎሰካ ክብለካ ይፈቱ። ቀጺለ ናብ ሃገርና ንራሻ ምምጻእካ ብጣዕሚ እየ ደመስግነካ። ብድሕሪኡ እንታይ ኢልዎ፣ ንሕና ምስ ራሻን ኤርትራን ርክበን ብዛዕባ ናይ ኢኮኖሚክ ዝኾነ፣ ብዛዕባ ሰብኣውነት እውን ዝኾነ ርክበን ከማዕብላን ከሰላስላን ምዃነን እዩ ዝዛረብ ዘሎ። ሓቢርና ንስምዓዮ። ብዙሕ ዝተፈላለየ ኣብዚ ዝጥቀሙሉ ዓይነት ዘረባ ከም ቀጥታ ስለ ዘይኮነ፣ ብዝተኻእለኒ ከምቲ ኣነ ዝሰምዖ ዘለኹ ክነግረኩም ክፍትን እየ። እንተ ደኣ ብፍሉይ ብእንግሊሽ ክትሰምዖ ትደልዩ ሰባት፣ ኣነ መብዛሕትኹም እንግሊሽ ከም ትዛረቡ፣ ግን ዝኾነ እንተ ደኣ ትራንስሌሽን ክሊር ዘይኮነልኩም ግን ብእንግሊሽ ቀጥታ ከውርዳ እየ፣ ክትርእይዋ እውን ትኽእሉ ኢኹም ማለት እዩ። ሓቢርና ንከታተል። Would like to say here that it looks very promising in a lot of areas, and we will discuss it in detail later today. ሕራይ እንታይ ኢልዎ፣ ዝተፈላለየ ናይ ኢኮኖሚክ፣ ናይ ምዕባለታት፣ ቁጠባ፣ ከምኡ እውን ካልእ ካልእ ንክልቲአን ሃገራት የማዕብል እዩ ዝበልናዮ ክንዘራረብ ኢና። ብጣዕሚ ከም ደኽስበን ንክልቲአን ሃገራት እውን ይኣምን እየ። ስለዚ ብጣዕሚ ከምዚ ናይ ሓጎስ እዩ ዝነግሮ ዘሎ። ምክንያቱ ቁጠባ ኤርትራ ሓገዝ ዘድልየና ኢና ናይ ብሓቂ፣ ብዛዕባኡ እዩ ከዓ ዝዛረቦ ዘሎ። Development of economic and trade ties, but I would like to say here that it looks very promising in a lot of areas, and we will discuss it in detail later today. We're developing ties in the political field. You have received our foreign minister earlier this year, in February. We cooperate, coordinate our efforts in the United Nations Organization. We have good relations in the humanitarian field. ሕራይ እንታይ ንምዕባለታት ናይ ንግድን ናይ ኢኮኖሚክ ዝኾን ቁጠባዊ ምዕባለታትን ኣጸቢቕና ብዕቱብ ክንሰርሓሉ ኣለና። ካብኡ ሓሊፍና ከዓ ኣብ ቀረባ እዋን ናይ ክልቲአን መንግስቲ ንምዕባለታት ዝኸውን ኣጀንዳ እውን ኣዳሊና ኣለና። ክንሰርሓሉ ከዓ ድልዋት ኢና ክብል እዩ ፕረዚደንት ቭላድሚር ፑቲን ተዛሪቡ። ብርግጽ ከዓ እዚ ንክልቲአን ሃገራት ከም ዘማዕብል፣ ንፌደሬሽን ናይ ራሻን ንኤርትራን እዩ ተዛሪብዎ። ብጣዕሚ ከዓ ሕጉስ፣ ምክንያቱ ዝሓለፈ እዋን ጥሪ እንተ ደኣ ዘኪርናዮ፣ ናይ ራሻን ሰርጌይ ላቭሮቭ ንራሻ ወኪሉ ንኤርትራ በፂሑ ከም ነበረ እሱ ናብ ኣቕሪበልኩም ነይረ። ሕጂ ብጣዕሚ ሕጉስ ምዃኑ እዩ ገሊጹ። Dozens of students from Eritrea received education in the Russian Federation. ዝተፈላለዩ ተምሃሮ እውን ብብዙሓት ዝኾኑ ተምሃሮ ኣብ ራሻ መጺኦም ከም ዝመሃሩ። And this process is ongoing, it continues. We are planning to sign a number of intergovernmental agreements. Hopefully, our colleagues did a good job and we will be able to do that. እዚ ከምቲ ዝገለጽኩልኩም ማለት እዩ፣ ኣብ መንጎ ኤርትራን ራሻን ዝተፈላለየ ናይ መንግስታዊ ምትሕብባር ክፈራረሙ እዮም። ተስፋ ይገብር ኣብ ዝሓፀረ እዋን ክንዛዝሞ እዩ ዝብል ዘሎ። As you are aware, this year we hold the second Russia-Africa summit. So, Mr. President, you are also invited to this event. Hopefully, you will get a chance to travel. ክቡር ፕረዚደንት፣ ኣብ መንጎ ራሻን ኣፍሪቃን ዝካየድ ዋዕላ ሎሚ ዓመት እውን ኣለና። ኣብዚ ዋዕላ እዚ ንክትሳተፍ ብዕድመ ይሓተካ ኣለኹ። ክትሳተፍ ተስፋ ይገብር። We are very happy to welcome you and your delegation. I'm confident that our today's talks will be successful and will be for the benefit of ኣነ ሕጉስ እየ፣ ተስፋ ከ ኣለኒ ንስኻን እቶም ምሳኻ ዝመፁ ኣጋይሽን ናብዚ ዘሎ ናይ ኣፍሪካን ሳሚት ኣብ መንጎ ራሻን ኣፍሪካን ዘሎ ዋዕላ ክትመፁ ከዓ ብክብሪ ይዕድመኩም። ኣነ ዓቢ ተስፋ ኣለኒ እዚ ርክብ ናትናን ኤርትራን ራሻን ከዓ ኣብ ዝለዓለ ደረጃ ክበፅሕ። Both our countries and for the relations between us. Welcome. እንኳዕ ደሓን መጻኻ፣ እንኳዕ ደሓን መጻኻ። ሓራይ ክቡራት ተኸታተልቲ፣ ሓራይ ክቡራት ተኸታተልቲ፣ እዚ ዝረኣኹሞ እቲ ኣብ ራሻ ዝገበሮ እዩ ነይሩ። እንኳዕ ደሓን መጻኻ ኢና ንብላ ንኽእል እምበር ብሰፊሑ ብሕጂ እዮም ክዘራረቡ። ቀጺለ ግን ሓንቲ ዘምጻእኩም ኣላ። ስለምንታይ እያ ራሻ ጠንቂ ወይ ታርጌት ዝኾነት ወይ ንምንታይ እዮም ኩሎም ናይ ኔቶ ሃገራት፣ ምዕራባውያን ሃገራት ንራሻ ታርጌት ዝገብርዎ? ሰፊሕ እቲ ምኽንያት፣ ፑቲን ከም ዝሃቦ ግን እቲ ናቶም ኣጀንዳ እንታይ ይመስል፣ ንምንታይ እዮም ከ ንዑ ጸረ ፑቲን ዝኾኑ፣ ዘውፅኣ ሓደ እዋን ኣብ ቃለ መሕትት ዝሃባ ስፒች ማለት እዩ። ኣዳልየልኩም ኣለኹ፣ ሓቢርና ንከታተል። They never cease with attacks on our culture, our Orthodox Church, other religious organizations. Look at what they're doing with their own people, destroying families, cultures, national identities, perversions, up to pedophilia declared to be a norm of their lives. Priests are forced to ሕራይ፣ እዚ ዝብሎ ዘሎ እንታይ እዩ? እቲ ምኽንያት እንታይ እዩ? እቲ ናቶም ኣካይዳን ኣጀንዳን እዩ ክዛረብ ጸኒሑ። ሓደ እቲ ናይ ሃይማኖት ናይ ተዋህዶ ማለት እዩ ኣይቅበሉን እዮም። ከም ንዕዘቦ ኣብዚ ዓዲ ኣብ ካናዳ እናዝቕመጠሉ ማለት እዩ። ከምኡውን ኣብ ካልኦት ምዕራባውያን ሃገራት ከም በዓል ኣሜሪካ እንተ ደኣ ርኢኻ፣ ኣብ ኣምላኽ ዘለዎም እምነት ታሕቲ እዩ። መብዛሕትኡ ሰብ ኣምላኽ ይኣምን እዩ። እቲ ዝኣምን ከዓ ቮካል ኮይኑ ኣነ ይኣምን እየ ትብል ተኾንካ ዝመፀካ ባክላሽ ብዙሕ እዩ። ብልክዕ መሰል ኣለካ ክትዛረብ። እንተኾነ እቲ ከም ዝፍለጥ፣ ዳርጋ ካብ እግዚኣብሔር ዝረሓቑ እዮም መብዛሕትኦም፣ እግዚኣብሔር ኣይኣምኑን እዮም። ከምዚ ኮሽን ማርክ ገይሮም ዝሪእዎ። እቲ ናተይ ሞራል ካምፓስ ዝብልዎ ኣሎ። ንሱ ከዓ ናተይ ሕልናይ ብሕልናይ ዝግዛእ፣ ብሕልናይ ዝኸይድ፣ ወይ ድማ እግዚኣብሔር ኢልካ ክትዛረብ ተጀሚርካ ኣርእየኒ ኣበይ ኣሎ፣ እንታይ ምስክርነት ኣለካ ዝብል ሕቶ እዮም ዝሓቱኻ። ኣብ ዝብሎ ዘሎ ከዓ ከምኡ እዩ። እቲ ሃይማኖትን ባህልናን ኣጥቂዖሞ፣ ኦርቶዶክስ ቤተክርስትያን እውን ከጥፍኡ ስለ ዝደልዩ ዘለዉ ኢና ንቃለስ ዘለና። ቃልስናስ ከምዚ ዳርጋ መንፈሳዊ እዩ እዩ ዝብል ዘሎ። መብዛሕትኡ ሰብ ተተዓዚብኩሞ ከዓ መብዛሕትአን ክርስትያን ሃገራት ነዚ ናቱ ኣካይዳ ይድግፍዎ እየን። ዋላ እኳ እናፈርሓ ግን እቲ እሱ ዝዛረቦ ንክርስትያንነት ሓደ እሱ ክቃለስ ዝኽእል እንተ ደኣ ሪኢኹም ኣብ መሪሕነት እሱ ጥራይ እዩ ናይ ክርስትያን ኦርቶዶክስ ዘለዎ ማለት እዩ፣ ብዓዱ። መብዛሕትአን ካልኦት ሓያላት ሃገራት ዝበሃላ ከም በዓል ኣሜሪካ፣ ካናዳ፣ ከምኡውን ኣውስትራልያ፣ ኢንግላንድ ኩላተን ኣብ እግዚኣብሔር እብላ እየን። ግን ኣብ ሰዓት እዚ ከም ትሪእዎ ከምዚ እዩ እቲ እምነት፣ ፍርቂ ፍርቂ እዩ። ቻይና ቻይና እያ፣ እግዚኣብሔር ዝበሃል ኣይፈልጡን እዮም። ስለዚ ሓደ ንሱ ድቃለስ ብዛዕባ ክርስትያን ደሎ ንሱ ጥራይ እዩ። ጸረ ኢምፔሪያሊዝም ዝዓይነቱ ማለት እዩ። As single-sex marriages, same-sex marriages. What can I say? People have the right to live the way they want. Nobody intrudes upon private life. Nobody wants to do that. ሕጂ ዝብል ዘሎ እንታይ እዩ? እቲ ሓደ ካብቲ ክዛረበሉ ዝጸንሐ፣ ኣብዚ ዓዲ ከም ትፈልጦ ፍቑድ እዩ፣ ኣብ ካናዳ ማለት እዩ። ሶሪ፣ ኣብዚ ዓዲ ኣብዚሐ፣ ኣብ ካናዳ ስለ ዝቕመጥ እየ። መርዓ ፍቑድ እዩ። ኦኬ፣ ከም ድላዩ ሰብ፣ ድላዩ መሰሉ፣ ድላዩ ክገብር። ዝብሎ ዘሎ ግን እንታይ እዩ? ወዲ ንወዲ መርዓ ወይ ጓል ንጓል መርዓ ስለ ዘሎ፣ ፍቑድ ስለ ዝኾነ፣ ቀሺ ወዲ ንወዲ ክምርዖ ወይ ጓል ንጓል ክምርዖ እንድሕር ከልኪልካዮም፣ ብሕጊ ኢኻ ትኽሰስ ወይ ብሕጊ ኢኻ ትሕተት። መሰሎም እዩ ኢሎም ኣብ ሕጊ ስለ ዘጽደቕዎ፣ ከም ስርዓት ኢኻ ትኽሰስ። እንታይ እዚ እዩ ዝብል ዘሎ ቭላድሚር ፑቲን? But I want to say to them, look, here is Holy Scripture and other scriptures of world religions. They say everything, including that the family is a union of man and wife. ኣነ ክብሎም ዝደሊ ግን፣ ጽሑፋት ኣሎ፣ መጻሕፍቲ ኣሎ፣ ዝተፈላለየ እምነታት ማለት ከም በዓል ክርስትያን ወይ ካልእ እውን፣ እስልምና እውን እንተኾነ፣ ብትሪ እዩ ዝኹንኖ ነዚ ዓይነት ባህርያት ወይ ኣካይዳ፣ እዚ ዓይነት ስርዓት ካብ ሕጊ ወጻኢ እዩ ዝብሎ ኣብ መጻሕፍቲ መጽሓፍ ቅዱስ ተርኢና፣ ከምኡ እውን ኣብ ቁርኣን። ስለዚ መጽሓፍቲ ተወከሱ ክብሎም ይፈቱ። Но и эти священные тексты. But even those sacred texts are put under doubt. As it's well known, the Anglican Church is planning to consider the idea of a gender-neutral God. ከም ዝፍለጥ፣ ከም ንሕና ከም ዝተዓዘብናዮ ዝብል ኣሎ፣ ኣብ ሰዓት እዚ እቲ ኣንግሊካን ቸርች ዝበሃል፣ ናይ ንእግዚኣብሔር ሲ ጀንደር ኒውትራል ምዃኑ፣ በቃ ኣይ ጓል ኣይ ወዲ ማለት እዩ። ሕጂ ብሰፊሑ ኣብዚ ቶፒክ ክኣቱ ደልኒ፣ ምክንያቱ ኣዝዩ ነዊሕን ዝተፈላለየ ዓንኬል ዘለዎን እዩ። ከምዚ ብሓፂር ጀሚርካ ዝውዳእ ኣይኮነን። እንተኾነ ንእግዚኣብሔር ሲ፣ ንሕና ምሽ ኣምላኽ ኣሎ ንብል፣ በቃ ክትገልጾ ከማን ከቢድ እዩ ብሓቂ ብሓቂ። ማለት ክርድኣካ ስለ ዘይክእል፣ ኣነ እውን 100% ኣይርድኣንን እዩ እቲ ዝብልዎ ኣብዚ። ምክንያቱ ገለገለ ሰባት ሰላም ደሓን ዲኻ ከመይ ውዒልካ ትብሎም ምሽ፣ ኣነ ወዲ ኮንኩን ይብለካ። ኦ፣ ይቕሬታ፣ ሰላም ከመይ ውዒልኪ? ጓል እውን ኣይኮንኩን ይብለካ። ሕጂ ጓል ድያ ወዲ ይፈለጥካን ኣለኻ። እሞ ደኣ እንታይ ኢኻ? ኣይ ጓል ኣይ ወዲ። ጀንደር ኒውትራል ዝበሃል ማለት እዩ። ኒውትራል፣ ኣይ ጓል ኣይ ወዲ። እንታይ እዩ ዝግሄር ዋኑ ኣይፈልጥን እየ። ኣነ እውን ክገልጾ እውን ኣይክእልን እየ። ስለ ዘይርድኣኒ ማለት እዩ። ክፈርድ ኣይደልን እየ። እንታይ እዩ ግን ኣነ ይርድኣንን እዩ። ዘይርድኣካ ክትገልጾ ከዓ ከቢድ እዩ። ስለዚ ኣብዚኣ ክገድፋ እያ እዛ ኣርእስቲ፣ ክሓልፋ እየ። ደለኹም ሪሰርች ግበርዋ። ክገልጾ ከማን ንዓይ ገሪሙኒ። What can I say? እንታይ ክብል እየ ይብል ዘሎ ንሱ እውን። ቀጺለ ኣዳየልኩም ዘለኹ ኣብ ምብጻሕ ዝገበሮ ማለት ናይ ኣርባዕተ መዓልቲ። እዚ ፕረዚደንት ኢሳያስ ኣፈወርቂ ናይ ሓደ ስዉእ ወተሃደር ማለት እዩ፣ ከይዱ ስታይ ኣውዲቑ ዕምባባ ከም ዘቐመጠ ምስ ፕረዚደንት ፑቲን ኮይኑ። ኣብዚ እቲ ዝገበርዎ ርክብ ማለት እዩ፣ ፕረዚደንት ኢሳያስ ኣፈወርቂ ከም ዝበሎ ማለት እዩ፣ ኤርትራ ግዴታ ከም ዘለዋ ንራሻ ክትሕግዝ፣ ነዚ ሓድሽ ዓለም ለኻዊ ኣካይዳ ንምዕራይ ማለት እዩ። ፕረዚደንት ፑቲን ከም ደመስገኖ ንፕረዚደንት ኢሳያስ ኣፈወርቂ ኣብ መንጎ ኣስመራን ሞስኮን ዘሎ ርክብ። ሓራይ ክቡራት ተኸታተልቲ፣ ሕጂ ኸኣ ቁም ነገር ጥራይ ኣይኮናን፣ መዘናግዒ ዝኸውን ሒዘልኩም መፅእ ኣለኹ። ኣዴታት እናሰሓቓ፣ እናፃወታ፣ እናዕለላ ከለዋ ሒዘልኩም መፅእ ኣለኹ። ናብኡ ከከብለኩም እየ፣ ሓቢርኩም ተኸታተሉ። ኣዲኡ ዝናፍቕ ኣብዚኣ ኮመንት ኣቲኹም ሓንቲ ኮመንት ጽሓፉ፣ ላይክ ግበሩ። ተምጻልኩም ከኣ ፕሬዚደንት ኢሳያስ ኣብ ራሽያ ቻይና ካብ ዝገበሮ ምብጻሕ እታ ናይ መጨረሻ ዝተዛረባ፣ እዚኦም ምዕራባውያን ሕሙም ዝኾነ ኣተሓሳስባ ወይ ሓንጎል ሒዞም እዮም ዘለዉ፣ እዚ ካይድኦም ከኣ ብጣዕሚ ሕማቕ እዩ። እንተኾነ ክገልጻ ከለኹ ብዙሕ እስኮ ስለ ዝነበረ ብትግርኛ ተርጒመ ኣምጺአ ኣለኹ። ሓቢርና ንከታተል። ዝኾነ ርእይቶ ተለኩም ኣብ ኮመንት። ኩሉ ዝተበጽሐ ምዕባለታት፣ ምስዚ ኩሉ ኣብ ዓለም ዝኸውን ዘሎ ነገራት፣ ኣፍሪቃ ዝተገለለት ኣህጉር ኮይና ኣላ። ግልልቲ ኣህጉር፣ ብምኽንያት ቁጠባኣ፣ ትሑት ናይ መነባብሮ ቁጠባ እዩ ዘለዋ፣ ድሑር ቁጠባ እዩ ከኣ እዚ። እቲ ትሰምዕዎ፣ ጥሜት ኣሎ ኣብዚ፣ ጸበባ ኣሎ፣ ሽግር ኣሎ፣ ግጭት ኣሎ፣ ኲናት ኣሎ፣ ኣብቲ ኲናት ኩሉ ሕማም ነገራት ኣብኡ ኣሎ። ሕጂ ኣፍሪቃ ካብዚ ነገራት ሓራ ክትወጽእ ኣለዋ፣ ግዴታ እዩ። ብኸመይ ክትገብሮ ትኽእል? ሕቶ እዩ። እቲ ሓላፍነት ናይ ህዝቢ ኣፍሪቃ ከኣ እዩ። ብርግጽ ግን ቻይና ኣበርክቶ ኣብዚ ዕዙዝ እዩ። ኣፍሪቃ ንርእሳ ነጻ ንኽትወጽእ ናብ ማዕበል ሃገራት ንኽትከውን ቻይና ዝሓለፈ ዓመታት ዘበርከተቶ ምልውዋጥ ክውንነት ኣፍሪቃ መጀመሪ ጥራይ እዩ። ተስፋ ከኣ ይገብር እዚ ምምላእ ኣብ መንጎ ቻይናን ኣፍሪቃን ክቕጽል። ከምዚ ምሕማስ ናይ ምውጻእን ናይ ምዕባለ ምስግጋርን ቅልጡፍ ናይ ምዕባለ ለውጢ ኣበርክቶ። ሓራይ ክቡራት ተኸታተልቲ ናይ ሎም መዓልቲ መደብ ኣብዚ ወዲእና ኣለና። ብዝተኻእለኩም ላይክ፣ ሰብስክራይብ፣ ኮመንት ኣይትረስዑ። ነዛ ቻነል እዚኣ ብዙሕ ሓገዝ እዩ። ብፍላይ ብፍላይ ነዞም ኮመንት ጽሒፍኩም እዚ ግበር እዚ ዕሪ ኣብ ትገብሮ ዘለኻ ደገፍ ትቡኒ ሞራል ትቡኒ ኣዝየ ደመስግነኩም። ኣብ ቀጻሊ ዝተፈላለየ መደብ ሒዘልኩም ክመጽእ እየ። ሰሰናዩ ኣብ ካልእ። ባሕሪ፣ ከበሮ፣ ባሕሪ፣ ዓለታ፣ እስከ ዓለና፣ ዓለታ።